ናይ ሎሚ መጽናዕቲ መጽሓፍ ቅዱስና ከምቲ ዝነገርኩኹም፣ ካብ ዮሃንስ 5 ካብ 31 ክሳብ 47 እዩ። ካብ 31 ክሳብ 34 ብምንባብ ክጅምር እየ ማለት እዩ። ኣነ ብዛዕባ ርእሰይ ባዕለይ እንተመስከርኩ ምስክረይ ሓቂ ኣይክኸውንን እዩ። ንዓይ ዝምስክረለይሲ ካልእ ኣሎ። እቲ ንሱ ብዛዕባይ ዝምስክሮ ምስክር ከኣ ሓቂ ምዃኑ እፈልጥ ኣለኹ። ንስኻትኩም ናብ ዮሃንስ ለኣኩም፣ ንሱ ኸኣ ንሓቂ መስከረ። እዚ ግና ንስኻትኩም ምእንቲ ክትድሕኑ እብል ኣለኹ እምበር፣ ኣነ ምስክር ሰብ ዝቕበል ኣይኮንኩን። ስምዑኒ ቅዱሳነይ፣ ኣስምሩላ። እዚ ግና ንስኻትኩም ምእንቲ ክትድሕኑ ትብል ቃል ኣስምሩላ። ኣሜን። ስለምንታይ እዩ የሱስ ኣነ ብዛዕባይ እንተመስከርኩ ምስክረይ ሓቂ ኣይከውን እዩ ዝበለ ቅዱሳን? ስለምንታይ ጎይታ የሱስ ክርስቶስ ከምኡ ኢሉ? የሱስ ምስክሩ ሓቂ ስለ ዘይኮነ ድዩ ከምኡ ኢሉ? እቲ የሱስ ብዛዕባኡ ዝምስክሮ ምስክርነት ሓቂ ስለ ዘይኮነ ድዩ ምስክረይ ሓቂ ኣይከውን ዝበለ? የሱስ ምስክሩ ሓቂ ስለ ዘይኮነ ኣይኮነን። ብዛዕባ ርእሰይ እንተመስከርኩ ምስክረይ ሓቂ ኣይከውን እዩ ዝበለ። የሱስ ምስ ኣይሁድ፣ ምስቶም ሰብ ሕጊ ይዘራረብ ስለ ዘሎ እዩ ከምኡ ኢልዎም። ኣሜን ዶ? ኣይገርመኩምን ናይ የሱስ ክርስቶስ ጥበብ ቅዱሳን? የሱስ ጥበበኛ ስለ ዝኾነ እዩ ንሳቶም ብዝፈልጥዎ፣ ንዓኣቶም ብዝርድኦም ቋንቋ ገይሩ፣ ናይ ሕጊ ሰባት ምዃኖም ስለ ዝፈልጥ፣ ምስዞም ኣኽበርቲ ሕጊ ይዘራረብ ብምህላው እዩ ነዚ ኣነ ብዛዕባ ርእሰይ ባዕለይ ተመስከርኩ ምስክረይ ሓቂ ኣይከውንን እዩ፣ ንዓይ ዝምስክረለይ ካልእ ኣሎ፣ እቲ ንሱ ብዛዕባይ ዝምስክሮ ምስክር ሓቂ ምዃኑ ፈልጥ ኣለኹ ዝበሎ። ኣብቲ ሙሴ ዝሃቦም ሕጊ ኣብ ዘዳግም 19:15 እንታይ ዝብል ቃል ኣሎ? ኩሉ ምስክር ብኣፍ ክልተ ምስክር ወይ ሰለስተ ምስክር ይቑም ስለ ዝብል፣ ከምቲ የሱስ ትሕት ኢሉ ኣብ ቁጽሪ 34 ዝበሎ፣ መታን ክድሕኑ ብምባል እዩ እምበኣር የሱስ ክርስቶስ መታን ንሳቶም ክድሕኑ ብምባል እዩ ክልተ መሰኻኽር ከም ዘለውዎ ገይሩ ንዓኣቶም ዝነግሮም ዘሎ። ሓደ ንዮሃንስ ከም ሓደ ምስክር ኣቕሪብዎ፣ እቲ ካልእ ድማ ኣቦ ባዕሉ ማለት እዩ። ኣሜን። የሱስ ነዞም ሰባት ኣብ ዮሃንስ 8 ካብ 13 ክሳብ 14 ንስኻ ንርእስኻ ትምስክር ኣሎኻ፣ ምስክርካ ሓቂ ኣይኮነን ኢሎም ምስ በልዎ፣ ከምዚ ኢሉ መሊሱሎም ነይሩ። ኣነ ንርእሰይ እኳ እንተመስከርኩ፣ ካበይ ከም ዝመጻኹ፣ ናበይ እውን ከም ዝኸይድ እፈልጥ እየ እሞ፣ ምስክረይ ሓቂ እዩ። ንስኻትኩም ግና ካበይ ከም ዝመጻኹ፣ ናበይ እውን ከም ዝኸይድ ኣይትፈልጡን ኢኹም ኢልዎም ነይሩ እዩ። ከምቲ የሱስ ኣብዚ ሒዝናዮ ዘለና ክፍሊ ዝበሎ፣ ብዛዕባኡ ዝምስክር ኣቦ ኣብ ሰማይ ኣሎ። ኣሜን። ንሱ ጥራይ ዘይኮነስ፣ ከምቲ ባዕሉ ኣብ ቁጽሪ 33 ዝበሎ፣ እቲ ኣቦ ክፍጽሞ ኢሉ ዝሃቦ ግብሪ፣ እቲ ብየሱስ ዝግበር ዘሎ ግብሪ፣ ንሱ ካብ ኣቦ ተላኢኹ ከም ዝመጸ ይምስክር እዩ። ኣሜን። ጎይታ ኢየሱስ ክርስቶስ ኣብቲ ናይ ዮሃንስ ምስክርነት ከማን ኣይኮነን ጸቒጡ ዝዛረብ፣ ተስተብሂልኩምሉ። የሱስ ክርስቶስ ኣብቲ ናይ ኣቦ ምስክርነት እዩ ጸቒጡ ክዛረብ ከሎ ኣብዚ ንሪኦ ዘለና። ኣሜን። ጎይታ ኢየሱስ ኣብ ቁጽሪ 32፣ 33 ብዛዕባ እቶም ብዛዕባኡ ዝምስክሩ ክልተ መሰኻኽር ክዛረብ ከሎ እንታይ ኢሉ? ንዓይ ዝምስክርለይ ካልእ ኣሎ፣ እቲ ንሱ ብዛዕባይ ዝምስክሮ ምስክር ከኣ ሓቂ ምዃኑ እፈልጥ ኣለኹ። ንስኻትኩም ናብ ዮሃንስ ለኣኩም፣ ንሱ ኸኣ ንሓቂ መስከረ ኢሉ ንኣቦን ንዮሃንስን ከም መሰኻኽር ኣብዚ ከቕርቦም ከሎ ንርኢ። ጎይታ ኢየሱስ እንታይ ኢሉ? ንስኻትኩም ናብ ዮሃንስ ለኣኩም፣ ንሱ ኸኣ ንሓቂ መስከረ ኢልዎም። ኣሜን። ንሓቂ እንምስክር ሰባት ማለት ንክርስቶስ እንምስክር ሰባት ይግበረና። ኣሜን። ዮሃንስ እንታይ ኢሉ እዩ መስኪሩ ቅዱሳን? ኣቦ ኸ እንታይ ኢሉ እዩ ብዛዕባ ወዱ መስኪሩ ኢልና ክንሓትት ኣዝዩ ሰናይ እዩ። ኣይሁድ ንስኻ መን ኢኻ ኢሎም ክሓትዎ ከለዉ ንዮሃንስ፣ ካብ ኢየሩሳሌምን ካህናትን ሌዋውያንን ናብ ዮሃንስ ምስ ለኣኹሉ፣ በቃ ብዛዕባ ማንነቱ ክሓቱ ተላኢኾም ምስ መጹ፣ ዮሃንስ ብዛዕባ ገዛእ ርእሱ ክምስክር ከሎ እንታይ ኢሉ? ኣይሁድ ንስኻ መን ኢኻ ኢሎም ክሓትዎ ካብ ኢየሩሳሌም ካህናትን ሌዋውያን ምስ ለኣኹሉ ምስክር ዮሃንስ እዚ እዩ። ንሱ እውን ይብለና ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን። ንሳቶም ድማ መን ደኣ ኢኻ፣ ኤልያስ ዲኻ ኢሎም ሓተትዎ። ንሱ ኸኣ ኣይኮንኩን በለ። ንስኻ እቲ ነቢይ ዲኻ? ኣይኮንኩን ኢሉ መለሰሎም። ሽዑ ንሳቶም መን ኢኻ? ነቶም ዝለኣኹና ምላሽ ምእንቲ ክንህቦምሲ ብዛዕባ ርእስኻ እንታይ ትብል በልዎ። ንሱ ኸኣ ኣነስ ከምቲ ነቢይ ኢሳይያስ መንገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ እየ በሎም። እቶም ልኡኻት ካብ ፈሪሳውያን ነበሩ። ንሳቶም ከኣ እምበኣርስ ክርስቶስ ወይ ኤልያስ ወይ እቲ ነቢይ ካብ ዘይኮንካስ ንምንታይ ደኣ ተጠምቕ ኣለኻ ኢሎም ሓተትዎ። ዮሃንስ ድማ እንታይ ኢሉ መስኪሩሎም? ኣነ ብማይ ኣጥምቐኩም ኣለኹ፣ ግና ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ። ኣነ ስራኽ ኣሳእኑ ንምፍታሕ እኳ ዘይበቅዕ እየ ኢሉ መለሰ ይብለና። ኣብ ዮሃንስ 1 ካብ 19 ክሳብ 27 ኢኻ ንብብ ጸኒሐ። ዮሃንስ መን ኢኻ ተባሂሉ ምስ ተሓተተ ኣብ ክንዲ ኣነ ከምዚ ይበሃል ኢሉ ብዛዕባ ገዛእ ርእሱ ዝምልስ ንስኻ መን ኢኻ ኢሎም ምስ ሓተትዎ እንታይ ኢሉ መሊሱሎም? ኣነ ክርስቶስ ኣይኮንኩን ኢሉ መሊሰሎም። እንደገና ደጊሞም ብዛዕባ ማንነቱ ክሓትዎ ከለዉ እንታይ ኢሉ? ኣነስ ከምቲ ነቢይ ኢሳያስ መንገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ እየ ኢሉ መለሰሎም። ሕጂ እውን መልሲ ናይ ዮሃንስ ስለ ዘየዕገቦም ደጊሞም ክርስቶስ ወይ ኤልያስ ወይ እቲ ነቢይ ካብ ዘይኮንካስ ንምንታይ ደኣ ተጥምቕ ኣለኻ ኢሎም ምስ ሓተትዎ ዮሃንስ ነቶም ሓተቱ ዘሰንብድ መልሲ ክምልሰሎም ከሎ ንርኢ። ኣለኹም ዶ ቅዱሳነይ? ኣብዚ ዮሃንስ ብጣዕሚ ሾክ ዝገብር መልሲ እዩ መሊሱሎም። ኣነ ብማይ ኣጥምቐኩም ኣለኹ። እዚ ኣገሪሙኩም ኣሎ፣ እዚ ኣደኒቑኩም ኣሎ። ከደንቐኩም ዝግባእ ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ። ኣነ ስራኽ ኣሳእኑ ንምፍታሕ እኳ ዘይበቅዕ ኢሉ መለሰሎም። እዚ መልሲ ነቶም ሓተቲ ቅዱሳነይ ዘሰንብድ መልሲ እዩ። ምኽንያቱም ጉዳይ ዮሃንስ ኣጻርዮም ካይወድኡ ካልእ ካብ ዮሃንስ ዝዓቢ ኣብ ማእኸሎም ከም ዘሎ ክንገሮም ከሎ እዚ ነዞም ፈሪሳውያን ተወሳኺ ሕማም ርእሲ እዩ። ንስኻትኩም ዘይትፈልጥዎ ኢልዎም። ማይ ጉድነስ። ምስክር ዮሃንስ ግን እዚ ጥራይ ኣይኮነን። እዚ ምስክርነት ንስኻ መን ኢኻ ተባሂሉ ምስ ተሓተቶ ዝመስከሮ ምስክርነት እዩ። ዮሃንስ ብዛዕባ ኢየሱስ ከምዚ ኢሉ መስኪሩ እዩ። እንታይ ኢሉ መስኪሩ? የሱስ ገንሸል ኣምላኽ ከም ዝኾነ፣ የሱስ ቅድሚኡ ከም ዝነበረ፣ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ከም ዝረኣየ፣ እቲ ብመንፈስ ዘጥምቕ ንሱ ከም ዝኾነ፣ የሱስ ወዲ ኣምላኽ ከም ዝኾነ ዮሃንስ መስኪሩ እዩ። ኣሜን። ነዚ ዮሃንስ ዝመስከሮ ምስክርነት ኣብ ዮሃንስ 1 ካብ 29 ክሳዕ 34 እንድሕር ኣንቢብናዮ ነዚ ክብሎ ዝጸናሕኩ ክንረኽቦ ንኽእል ኢና ማለት እዩ። ኢየሱስ ጎይታ እዩ። ኣቦ ካብ ሰማይ ብዛዕባ ወዱ የሱስ ክምስክር ከሎ ኸ እንታይ ኢሉ ቅዱሳነይ? እነሆ ድማ ብእኡ ዝሰመርኩ ፍትው ወደይ እዚ እዩ ዝብል ድምፂ ካብ ሰማይ መጸ ይብለና ኣብ ማቴዎስ 3:17። ኣሜን። ኣብ ማርቆስ 1:11 እውን ተመሳሳሊ፣ ካብ ሰማይ ከዓ ብኣኻ ዝሰመርኩ ፍትው ወደይ ንስኻ ኢኻ ዝብል ድምፂ መጸ ይብለና። ኣሜን። ኣብ ሉቃስ 3:22 ኣብ ሉቃስ 9:35 ድማ ኣቦ ዝመስከሮ ምስክርነት ክነግረና ከሎ፣ መንፈስ ቅዱስ ከዓ በርኣያ ስጋ ከም ርግቢ ካብ ላዕሊ ወረደ፣ ንስኻ ብኣኻ ዝሰመርኩ ፍትው ወደይ ኢኻ ዝብል ድምፂ እውን ካብ ሰማይ መጸ ይብለና። ኣሜን። የሱስ ክርስቶስ ነቶም ሰለስተ፣ ንጴጥሮስ፣ ንዮሃንስ፣ ንያዕቆብን ናብ ከረን ሒዝዎም ምስ ደየበ እውን ተመሳሳሊ ድምፂ መጺኡ እዩ። ካብቲ ደበና ድማ እቲ ዝሓረኽዎ ወደይ እዚ እዩ፣ ንዕኡ ስምዕዎ ዝብል ድምፂ መጸ ይብለና። ስለዚ ዮሃንስ የሱስ ወዲ ኣምላኽ ምዃኑ መስኪሩ፣ ኣቦ ድማ ብኣኻ ዝሰመርኩ ፍትው ወደይ ኢሉ ወዱ ምዃኑ ከረጋግጽ መስኪሩልና ኣሎ። ኣሜን። ንሱ ጥራይ ዘይኮነስ ንዕኡ ማለት ንየሱስ ክንሰምዖ ከም ዘለና እውን ኣቦ ነጊሩናን ኣዚዙናን። እግዚኣብሔር ነፍሲ ወከፍና ትእዛዛቱ ክንፈጽም ይርድኣና። ኣሜን። ጎይታ ኢየሱስ ንዮሃንስን ንእግዚኣብሔር ኣቦ ከም መሰኻኽር ኣብዚ ዘቕረቦም ንሱ ክርስቶስ ምዃኑ ንኣይሁድ ከረጋግጸሎም ኢሉ ኣይኮነን። ጽቡቅ ጌርኩም ስምዑኒ። ጎይታ ኢየሱስ ክርስቶስ ነዞም ኣይሁድ ነቦን ንዮሃንስን ከም መሰኻኽር ዘቕርበሎም ዘሎ ኣነ ክርስቶስ እየ ኢሉ ከረጋግጸሎም ኢሉ ይኮነን ነዚ ነገር እዚ ነግሮም ዘሎ። የሱስ ማንነቱ ኣጸቢቑ ዝፈልጥ ሰብ እዩ። ብማንነቱ ዝተኣማመን እዩ። ኣሜን። ብማንነቱ ዘይተኣማመን እዩ። ነቲ ኣነ ከምዚ እየ ዝብሎ ከረጋግጽ ላዕልን ታሕትን ዝብል። የሱስ ግን ኣብዚ ንምስክርነት ናይ ኣቦን ናይ ዮሃንስን መጥምቕን ኣብዚ ዘቕረቦም መታን እቶም ዘሳግግዎን ክቐትልዎን ዝደልዩ ዘለዉ ኣይሁድ ክድሕኑ ኢሉ እምበር የሱስ ንሱ ክርስቶስ ምዃኑ ከረጋግጸሎም ኢሉ ኣይኮነን ንኣቦን ንዮሃንስን ከም መሰኻኽር ኣቕሪቡሎም። ከምቲ ዓንቶይ ዝበሎ የሱስ ክርስቶስ ክዛረብ ከሎ ከምቲ ዘንበብናዮ ንስኻትኩም ምእንቲ ክድሕኑ ኢለ ነዚ ነገር ዝብሎ ዘለኹ ኢልዎም ኣሎ። ጎይታ የሱስ ክርስቶስ ነዞም ሰባት ከድሕን፣ እዞም ሰባት ክድሕኑ፣ እዞም ሰባት ናይ ዘለኣለም ህይወት ምእንቲ ክረኽቡ ዘይገበሮን ዘይጸዓሮን ነገር የለን። ኣይገርመኩምን? ቀጺሉ የሱስ እንታይ ኢሉ ኣብ ዮሃንስ 5 ካብ 35 ክሳብ 39? ንሱ ዝነድድን ዘብርሕን መብራህቲ ነበረ፣ ንስኻትኩም ከኣ በቲ ብርሃኑ ቁሩብ ግዜ ባህ ክብለኩም ደለኹም። ግናኸ እቲ ኣቦይ ክፍጽሞ ኢሉ ዝሃበኒ ግብሪ፣ እዚ ኣነ ዝገብሮ ዘለኹ ግብሪ፣ ንሱ ኣቦይ ከም ዝለኣኸኒ ብዛዕባ ይምስክር እዩ እሞ፣ ኣነ ካብ ምስክር ዮሃንስ ዝዓቢ ምስክርነት ኣሎኒ። እቲ ዝለኣኸኒ ኣቦይ ኸኣ ንሱ ባዕሉ ብዛዕባይ መስከረ። ድምፁ ኸኣ ከቶ ኣይሰማዕኹምን፣ ምስሉ እውን ኣይረኣኹምን። በቲ ንሱ ዝለኣኾ ኣይኣመንኩምን እሞ ቃሉ እውን ኣይሓደረኩምን። ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩም ትምርምርዎን ኣለኹም። ንሳተን ከኣ ብዛዕባየን ዝምስክራ ኢሉ። ኣይገርምን? ቃል ኣምላኽ ብዛዕባ ዮሃንስ መጥምቕ ኣብ ዮሃንስ 1 ካብ 6 ክሳብ 8 ክዛረብ ከሎ ከምዚ ይብል፣ ዮሃንስ ዝስሙ ሰብኣይ ካብ ኣምላኽ ተላኢኹ ተንስአ። ኩሎም ብእኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን ይብለና። ብዛዕባ ኢየሱስ ድማ ትሕት ኢሉ ከምዚ ኢሉ፣ እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ፣ ኣብ ዓለም ነበረ፣ ዓለምን ብኡ ኾነት፣ ዓለም ግና ኣይፈለጠቶን ይብለና። ኣይገርመኩምን? ኣብ ዮሃንስ 1:9 ድማ ኣብዚ ጎይታ እቤት እዩ ዘርእየና ዘሎ። ኣሜን። ጎይታ ኣብዚ እቤት እዩ ዘርእየና ዘሎ። ዮሃንስ ብዛዕባ ብርሃን ማለት ብዛዕባ የሱስ ክምስክር መጺኡ እምበር ንሱ ብርሃን ወይ የሱስ ኣይኮነን። ጎይታ የሱስ እውን ብዛዕባ ዮሃንስ ክዛረብ ከሎ እንታይ ኢሉ? ንሱ ዝነድድ ዘብርህን መብራህቲ ነበረ እዩ ኢሉ። መብራህቲ ማለት ንኽበርህ ዘብርሆ ነገር ዝደሊ ማለት እዩ። ኣሜን ኣሜን። እቲ መብራህቲ ክሳዕ ምስቲ ምንጪ ብርሃን ዝኾነ ዝተጣበቐ ክበርህ ናይ ግድን እዩ። ካብቲ ምንጪ እንተተፈላልዩ ግና ብርሃኑ ደው እዩ ዝብል። የሱስ ኣብዚ እምበኣር ኣነ ካብ ምስክር ዮሃንስ ዝዓቢ ምስክር ኣሎኒ ክብል ከሎ እንታይ ማለት እዩ? ኣነ ከምቲ ዮሃንስ መጥምቕ ባዕሉ ብዛዕባይ ዝመስከሮ ኣነ ካብኡ ብኹሉ ይዓቢ ማለት እዩ። ኣሜን። ካብ ዮሃንስ ከም ዝዓቢ ኣቦይ ከም ዝለኣኸኒ ድማ እቲ ኣቦይ ክፍጽሞ ኢሉ ዝሃበኒ ግብሪ፣ እዚ ኣነ ዝገብሮ ዘለኹ ግብሪ ይምስክር እዩ። እንድሕር ደሊኹም እውን እቲ ዝለኣኸኒ ኣቦይ ንሱ ባዕሉ ብዛዕባይ መስኪሩ እዩ። ንስኻትኩም ግና ነቲ ኣቦ ብዛዕባይ ዝመስከሮ ኣይሰማዕኹምን፣ ምስሉ እውን ኣይረኣኹምን ክብሎ ከሎ ንርኢ። 38 ክሳብ 40 ድማ ከምዚ ይብል፣ በቲ ንሱ ዝለኣኾ ኣይኣመንኩምን እሞ ቃሉ እውን ኣይሓደረኩምን። ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩምን ትምርምርዎን ኣለኹም። ንሳተን ከኣ ብዛዕባይ እየን ዝምስክራ። ህይወት ምእንቲ ክትረኽቡ ናባይ ክትመጹ ኣይትደልዩን ኢኹም። ቅዱሳን፣ ጎይታ ኢየሱስ ክርስቶስ ክልተ ነገር እዩ ኣብዚ ዝዛረብ ዘሎ። እንታይ ኢልዎም? በቲ ንሱ ዝለኣኾ ኣይኣመንኩምን፣ ቃሉ እውን ኣይሓደረኩምን። ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩምን ትምርምርዎን ኣለኹም። ንሳተን ከኣ ብዛዕባይ እየን ዝምስክራ ዘለዋ። ህይወት ምእንቲ ክትረኽቡ ናባይ ክትመጹ ኣይትደልዩን ኢኹም። ዋላ ሕጂ እቲ ቃል ዝኾነ ክርስቶስ ተገሊጹ ከሎ፣ እቲ ቃል መርሚርኩሞ ህይወት ኣይሃበኩምን። እቲ ቃል ዝኾነ ክርስቶስ ኣነ ድማ መጽኤ፣ ክትቅበሉኒ ይከኣልኩም፣ ናባይ ክትመጹ ይከኣልኩምን፣ በቲ ብኣይ ክትኣምኑ ይከኣልኩምን። ኣይገርመኩምን? ኣብዚ ጎይታ እንታይ እዩ ዝብሎም ዘሎ ቅዱሳን? ቃሉ ኣባኻትኩም ሓዲሩ እንተዝኸውን ነይሩ፣ በቲ ንሱ ማለት በቲ ኣቦ ዝለኣኾ ምኣመንኩም ነይርኩም፣ ብኣይ ምኣመንኩም ነይርኩም እዩ ዝብሎም ዘሎ። ኩላህና እታ ኣይሓደረኩምን ትብል ቃል ክነስምረላ ኣዝዩ ሰናይ እዩ። እቲ ቀንዲ ናይ ዘለኣለም ህይወት ሚስ ክገብሩ ዝገበሮም ነገር እንታይ እንድሕር ኢልኩምኒ፣ እቲ ዘንብብዎ ቃል ኣብ ውሽጦም ስለ ዘይሓደረ እዩ። ነቲ ዘንብብዎ ቃል ስለ ዘይኣመንዎ እዩ። ኩላህና ቃሉ ናይ ሓደረኩምን ትብል ቃል ክነስተኩረላ ብጣዕሚ ደስ ይብለኒ። እቲ ቀንዲ ነዞም ሰባት ብኢየሱስ ከይኣምኑ ዕንቅፋት ዝኾኖም እቲ ቃሉ ስለ ዘይሓደሮም እዩ። ጎይታ የሱስ እዩ ባዕሉ መስኪሩ እዚ ነገር እዚ። ስለዚ ትርጉም እዛ ኣይሓደረኩምን ትብል ቃል ክንርድኦን ክንፈልጦን ኣዝዩ ኣገዳሲ ኮይኑ ረኺበ ኣለኹ። ኣሜን። ኣይሓደረኩምን ዝብል ቃል ብእንግሊዝኛ ኣባይዲንግ እዩ ዝብሎ፣ ብግሪክ ድማ ሜኖ ይብሎ። ትርጉሙ ኸዓ ኣብ ቃሉ ምጽናዕ። ኣሜን። እዚ ኣይሓደረኩምን ዝብል ቃል ትርጉሙ እንታይ እዩ? ኣብ ቃሉ ምጽናዕ፣ ብቃሉ ምእማን፣ እቲ ቃል ኣብ ውሽጥኻ ምህላው፣ ነቲ ቃል ምሓዝ፣ ካብ ቃል ዘይምርሓቕ፣ ኩሉ ሳዕ ኣብ ቃሉ ምጽናዕ፣ ምስቲ ቃል ሓደ ምዃን፣ ነቲ ዝተዋሃበካ ተስፋ ሒዝካ ምጽባይ ዝብል ትርጉም ኣለዎ። ኣይሓደረኩምን ዝብል ቃል ኣብቲ ቃል ኣይጸናዕኹምን፣ ብቃሉ ኣይኣመንኩምን፣ እቲ ቃል ኣብ ውሽጥኹም የለን፣ ነቲ ቃል ኣይሓዝኩሞን፣ ካብቲ ቃል ርሒቕኩም ኣለኹም፣ ክሳዕ መወዳእታ ኣብቲ ቃል ኣይጸናዕኹምን፣ ምስቲ ቃል ሓደ የለኹምን፣ ነቲ ዝተዋሃበኩም ተስፋ ኣጽኒዕኹም ኣይሓዝኩምን፣ ኣይተጸበኹሞን ዝብል ትርጉም እዩ ዘለዎ ቅዱሳን። ስለዚ ጎይታ ቃሉ ናይ ሓደረኩም ክብሎም ከሎ እቲ ቃል ኣብ ውሽጥኹም የለን እዩ ዝብሎም ዘሎ። ብቃሉ ኣይኣመንኩምን እዩ ዝብሎም ዘሎ። ኣብ ቃሉ ኣይጸናዕኹምን እዩ ዝብሎም ዘሎ። ነቲ ዝተዋሃበኩም ተስፋ ኣጽኒዕኹም ኣይሓዝኩምን። ስለዚ ኸዓ እዩ ብኣይ ዘይትኣምኑ ዘለኹም። እንድሕር ብኣይ ዘይኣመንኩም ከዓ ናይ ዘለኣለም ህይወት ኣይክትረኽቡን ኢኹም ኢሉ ቁርጾም ዝነግሮም ዘሎ ቅዱሳን። ብተመሳሳሊ እንድሕር ኣነ ንስኻትኩምን እዚ ቃል እዚ ኣብ ውሽጥና ዘይሓዲሩ፣ እንድሕር እዚ ቃል እዚ ኣብ ውሽጥና ዘየሎ፣ ብቃሉ እንድሕር ዘይኣሚንና፣ ኣብ ቃሉ እንተዘይጸናዕና፣ እዚ ሜኖ ዝብል ቃል ፐርማነንትሊ ኣብ ቃል ኣምላኽ ምስራት ዘመልክት እዩ። ኩሉ ሳዕ ምስቲ ቃል ሓደ ምዃን ዘመልክት ቃል እዩ። ነቲ ዝተዋሃበካ ተስፋ ኣጽኒዕኻ ምሓዝ ዝብል ትርጉም ዘለዎ እዩ። ናይ እግዚኣብሔር ቃል ኣብ ቆሎሴ 3 ካብ 16 ክሳብ 17 እንታይ ይብል? ብመዝሙርን ውዳሴን መንፈሳዊ ቅኔ ንሓድሕድኩም ኣስተምህሩን መዓዱን፣ ብልብኹምን ብጸጋ ኣምላኽ እናዘመርኩም ምስ በለ፣ ቃል ክርስቶስ ብኹሉ ጥበብ መሊኡ ይሕደርኩም ይብል። ብቃል ኮነ ወይስ ብግብሪ ትገብሮ ዘበለ ኩሉ ብስም ጎይታና የሱስ ግበርዎ፣ ብኡ ኸዓ ንእግዚኣብሔር ኣመስግንዎ ይብለና። ኣብ ሮሜ 8:11 ድማ ናይ እቲ የሱስ ካብ ሙታት ዘተንስአ መንፈስ ኣባኻትኩም ሓዲሩ እንተሃልዩ ግና፣ እቲ ንክርስቶስ የሱስ ካብ ሙታት ዘተንስኦ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ገብሮ ይብለና። እዚ ይሕደርኩም ሓዲሩ ዝብል ቃል ኣዝዩ ክርድኣና ኣለዎ ቅዱሳን። ቃል ክርስቶስ ብኹሉ መሊኡ ይሕደርኩም ማለት ከምቲ ኣብ ላዕሊ ክብሎ ዝጸናሕኩ ኣብ ቃሉ ምጽናዕ፣ ምስቲ ቃል ሓደ ምዃን፣ በቲ ቃል ምንባር ዝብል ትርጉም ኣለዎ። ስለዚ ጎይታ ኣብዚ ነዞም ኣይሁድ ቃሉ እውን ኣይሓደረኩምን ኢሉ ክብሎም ከሎ ቀሊል ዘረባ ኣይኮነን ዝዛረቦም ዘሎ። ኣብ ቃሉ ኣይጸናዕኹምን፣ ምስቲ ቃል ሓደ ኣይኮንኩምን፣ በቲ ቃል ኣይትመላለሱን፣ ንስኻትኩም እቲ ትጠቕስዎን ጥቕስን በበይንኹም ኢኹም ዝብሎም ዘሎ። እቲ ንጠቕሶ ጥቕስን ንሕናን እንድሕር ዝተፈላለና ኮይንና ትርጉም የለውን። ንሕና እንተጠቐስናዮም ትርጉም የብሉን። ስምዑኒ፣ ክልተ ሰባት ሓደ ዓይነት ስብከት ተዋሂቦም ተዝሰብኩ ወይ ድማ ክልተ ሰባት ሓደ ዓይነት ቃል ከምዚ ሕጂ ኣነ ንስኻትኩምን ክንዛረበሉ ዝጸናሕና ቃል ክንዛረብ ከለና እቲ ኣሚንና ንዛረቦን እቲ ቃል እቲ ኣብ ውሽጥና ዝሓደረ ቃል ክንዛረቦ ከለናን ስቕ ኢልና ኣንቢብና ክንዛረቦ ከለናን እቲ ውፅኢት ይፈላለ እዩ። እቲ ውፅኢት ይፈላለ እዩ። ስቕ ኢልካ ትዛረብ ትኽእል ኢኻ፣ ስቕ ኢልካ ክትጠቅስ ትኽእል ኢኻ። ኣብ ህይወት ሰባት ግን ኣትዩ ኣይሰርሕን እዩ። ቃል ኣምላኽ እንድሕሪ ዘይሓዲሩና ንሕና እውን ልክዕ ከምዞም ፈሪሳውያን ግቡዛት ኢና ንኸውን። ስለምንታይ ድዮም ግቡዛት መሊኦምና ዘለዉ? ኣብ ፈሪሳውያን እኮ ኣብ ቤተ ክርስቲያን እዮም ዘለዉ። ሕጂ ምልእ ኢሎማ ዘለዉ ፈሪሳውያን ኣብ ቤተ ክርስቲያን እዮም። ቅዱሳን፣ ሎሚ ፈሪሳዊነትና እግዚኣብሔር ይቐንጥጦ በዚ ቃል ገይሩ። ኣሜን። ቃል ኣምላኽ እንድሕሪ ዘይሓዲሩና ንሕና እውን ልክዕ ከምዞም ፈሪሳውያን ግቡዛትና ንኸውን። ስለዚ ቃል ክርስቶስ ብኩሉ ጥበብ መሊኡ ክሓድረና ኣለዎ። ስምዑ፣ ቃል ኣምላኽ ዝሓደሮ ሰብ ሕዱእ እዩ። ቃል ኣምላኽ ዝሓደሮ ሰብ ብጣዕሚ ትሑት ሰብ እዩ ዝኸውን። ቃል ክርስቶስ ዘለዎ ሰብ ትዕቢተኛ ኣይኮነን። ቃል ክርስቶስ ዝሓደሮ ሰብ ኣዝዩ ሃምብል እዩ። ቃል ክርስቶስ ዝሓደሮ ሰብ ልክዕ ንክርስቶስ እዩ ዝመስል። ናይ ክርስቶስ ባህሪ ኣብኡ ዝንፀባረቕ። ዝሓለፈ ሰሙን ብጣዕሚ ፀቒጥና ተዛሪብናሉ ኣለና። ኣብ ገሌና ናይ ክርስቶስ ባህሪ ዘይኮነስ ዝረኣይ ናይቲ ዳቢሎስ ባህሪ ኣባና ዝረኣይ። ገሌና ብፅልኢ ዝተኣሰርና ሰባት ኢና። ገሌና ፍቕሪ ዘይብልና ሰባት ኢና። ገሌና ንኣሕዋትና ውድቀት ንምነይ ሰባት ኢና። እዚ ድማ ናይ ዳቢሎስ ሓሳብ እዩ፣ ናይ ዳቢሎስ ባህሪ እዩ። እንድሕር ብሓቂ ቃል ኣምላኽ ኣብ ውሽጥና ሓዲሩ ኣሎ፣ ፍቕሪ ክርስቶስ እዩ ኣባና ዝኣዝዝ። ህድኣት እዩ ኣብ ማእኸልና ዝኸውን። ምትሕልላይ ሓልዮት እዩ ዝበዝሕ። እዚ ኩሉ ምትፍናን፣ እዚ ኩሉ ቅርሕንቲ፣ ባእሲ፣ ጽልኢ፣ ክርክር፣ ኣድመኝነት ኣብ ቤት ኣምላኽ ዝኣዝዝ ስለምንታይ እንድሕር ኢልኩምኒ፣ እቲ ቃል ኣብ ውሽጥና ስለ ዘየሕደርናዮ እዩ። እቲ ቃል ንዛረቦ እምበር ኣይንነብሮን ስለ ዝኾንና እዩ። ነቲ ነንብቦን እንሰምዖን ናይ እግዚኣብሔር ቃል ክንኣምኖን ክንገብሮን ይግብኣና እዩ። እቲ ቃል ናብ ውሽጥና ምስ ኣእተናዮ፣ ነቲ ቃል ብእምነት ምስ ወሰድናዮ ጥራይ ውፅኢት ናይቲ ቃል ክንሪኦ ንኽእል። ሎሚ ነግረኩም ኣለኹ፣ ናይ ተኣምራት ናብራ ክትነብሩ እንድሕር ደሊኹም፣ እቲ እንዛረቦ ናይ እግዚኣብሔር ቃል ኣብ ህይወትኩም ኣትዩ ክሰርሕ፣ ኣብ ህይወተይ ኣትዩ ክሰርሕ እንድሕር ደሊናዮ፣ ሓደ ነገር ጥራይ ዘድሊ፣ ነቲ ዝዝረብ ቃል ብእምነት ውሰዶ። ኣሜን በል፣ ምስቲ ቃል ተሰማማዕ። ደሓር ውፅኢት ናይቲ ቃል ትሪኦ ሽዑ እዩ። ስለምንታይ እዩ እዚ ዝመስል ህያው ዝገብር ቃል፣ ሰማይን ምድርን ዘጽንዐ ቃል፣ እዚ ናይ ኢየሱስ ቃል ኣብ ውሽጥና ኣትዩ ዘይሰርሕ እንድሕር ኢልና፣ ብእምነት ስለ ዘይንወስዶ እዩ፣ ስለ ዘይንኣምኖ እዩ። ንቃል ኣምላኽ ከም ቃል ኣምላኽ ስለ ዘይንቕበሎ እዩ። ብሰብ ስለ ዝወፅእ ዘሎ፣ ብኣይ ስለ ዝወፅእ ዘሎ ናይ እግዚኣብሔር ቃል ንዓይ ስለ ዘይተቐበል ነቲ ቃል ኣይትቕበሎን ኢኻ። ንኢየሱስ ክርስቶስ ስለ ዘይተቐበልዎ እኮ እዮም ንቃሉ ዘይተቐበልዎ። ኣይኮነን ድዩ? ኣይኮነን ድዩ? ቅዱሳን፣ መንፈስ ቅዱስ እዩ ዝዛረበና ዘሎ። ዝፀሓፍክዎ ኣይኮንኩን ዝዛረብ ዘለኹ። መንፈስ ቅዱስ ፍሎው ዝገብር ዘሎ ነገር እየ ዝነግረኩም ዘለኹ። ስለምንታይ ኢኹም ንዮብ ዘይትቕበልዎ እንድሕር ኢልኩምኒ፣ ስለምንታይ እቲ እዮብ ዝዛረቦ ቃል ዘይትዛረቡ እንድሕር ኢልኩምኒ፣ ነቲ ኣብ እዮብ ዘሎ ነገር ስለ ዘይፈለጥኩም፣ ንእዮብ ዝለኣኸ መንፈስ ስለ ዘይፈለጥኩም፣ እቲ ኣብ እዮብ ኮይኑ ዝዛረብ ዘሎ ስለ ዘይፈለጥኩም እዩ። ስምዑኒ፣ ንየሱስ ክርስቶስ ዘይተቐበሉሉ ምኽንያት፣ ንቓሉ ዘይኣመንዎ ምኽንያት ንየሱስ ስለ ዘይተቐበልዎ እዩ። ንዓይ እንተዘይተቐቢልካኒ ነቲ ዝዛረቦ ቃል ክትቅበለኒ ትኽእልን ኢኻ። ንዝዛረቦ ዘለኹ ቃል ተቐቢልካ ንዓይ ድማ ክትነጽገኒ ኣይትኽእልን ኢኻ። ናይ መብዛሕቴና በረኸት ሚስ ንገብሮ ስለምንታይ እንድሕር ኢልና፣ እቲ እግዚኣብሔር ብሰባት ገይሩ ዝለቀልና በረኸት ሰኣን ምቕባልና እዩ። ነቲ ሰብ ክንቅበሎ ስለ ዘይንደሊ፣ እቲ ፓኬጅ እግዚኣብሔር ብኡ ገይሩ ደሊቨር ዝገበረልካ በረኸት ድማ ትነጽጎ ማለት እዩ ምስቲ ሰብ። የሱስ ክርስቶስ ህይወት ዶ ኣይኮነን ሂዙሎም መጽዩ? ህይወት ምስ ተረፉ ዶ ኣይኮነን ፕረዘንት ክገብሮ ክህቦም መጽዩ? ኣይኮነን ድዩ? ስምዑኒ፣ ንገሩኒ እስከ፣ እዞም ሰባት እዚኣቶም ንየሱስ ብምንጻጎም እንታይ ይጎዲልዎም? ንየሱስ ክርስቶስ ብምንጻጉ ንየሱስ ዝጎደሎ ነገር ኣሎ? ንየሱስ ክርስቶስ ብምንጻጎምሲ ንየሱስ ዝጎደሎ ነገር ኣሎ ድዩ? ንሳቶም ከ ዝኸሰርዎ ኪሳራ ደሎ? ቅዱሳነይ፣ ንሳቶም ግን ህይወት ሚስ ገይሮም፣ ከሲሮም። ስምዑኒ፣ መብዛሕቴና ንኸስር ኢና ዘለና ክነግረኩም። እግዚኣብሔር ብባሮቱ ገይሩ ይዛረብ ኣሎ። ሰኣን ንባሮት እግዚኣብሔር ምቕባልና፣ ሰኣን ንኣሕዋትና ምቕባልና፣ ሰኣን ኣብ ኣሕዋትና ዘሎ ጸጋ ምቕባል፣ በረኸት ናይ እግዚኣብሔር ይሓልፈካ ኣሎ። በረኸት ናይ እግዚኣብሔር ይሓልፈክ ኣሎ። ስምዓኒ፣ መንፈስ ቅዱስ ይዛረበካ ዘሎ። ገሌና ስቕ ኢልና ኢና ኣብዚ ኮፍ ንብል። በቃ ነዚ ቀበሎ፣ ነቲ ኣይቀበሎ፣ ነቲ ከምዚ፣ forget it። ናይ እግዚኣብሔር በረኸት እንድሕር ደሊኻ፣ እቲ እግዚኣብሔር ብባሮቱ ገይሩ ዝለቆ ዘሎ ነገር ተቐበሎ። ብእምነት ውሰዶ። ኣብ ህይወትካ ክዓይ ከሎ ትርኢ ኢኻ። ስምዑኒ ቅዱሳን፣ ነቲ ቃል እንተዘይተቐቢልናዮ፣ እቲ ቃል ኣባና እንተዘይሓዲሩ፣ 1000 ግዜ ክንሰምዕን ክነንብቦ እንተወዓልና፣ እንተሓደርና፣ እቲ ቃል ኣብ ህይወትና ምንም ሓይሊ ክህልዎን እዩ። ምንም ናይቲ ቃል ውፅኢት ክንሪኦ ኣይንኽእልና። ከምዞም ኣይሁድ ገይሩ፣ ከምቲ ኣንቶ ኢዮባ ዝጠቕሶ ነበረ፣ ንብሉይ ኪዳን ዝፈልጥ የለን። እቲ ቃል ግን ኣብ ህይወቶም ምንም ዓይነት ለውጢ ከምፃሎም ከሎ ኣይንርኢን ኢና። ስምዑኒ ቅዱሳን፣ ኣብ ሓደ ጉባኤ፣ ዋላ ኣብዛ ማእኸልና ሕጂ ኣብዛ ፓልቶክ ሓደ ዓይነት ቃል እንዳተሰብከ፣ እቲ ሓደ በቲ ቃል ክፍወስ ከሎ፣ ክጸናናዕ ከሎ፣ እቲ ቃል ከዝልሎ ከሎ፣ ነቲ ሓደ ድማ እቲ ቃል ኣብ ህይወቶም ምንም ክገብር ኣይንሪኦን ኢና። 100ን ገለን ሰባት ኣለና ኣብዚ፣ 114 ገለ ዝኸውን ሰባት ንሰምዕ ኣለና። እዚ ቃል ብሓደ ኢና ንሰምዖ ዘለና። ኣብ 114 ሰባት ግን ከምዚ ዝድለ ኣየድምዕን እዩ እዚ ቃል እዚ። ፍርቅና በዚ ቃል እዚ ክንባረክ ኮለና፣ ክንፍወስ ኮለና፣ ክንዘልል ኮለና፣ እቲ ቃል ህይወት ክኾነልና ኮለና፣ ነቶም ካልኦት ግን ከምኡ ይኮነን። ፍርዲ እዩ ዝኾኖም። ንፍርዲ እዮም ዝሰምዕዎ ስቕ ኢሎም። እቲ ኣብ መንጎ እዞም ክልተ ሰባት ዘሎ ፍልልይ እንታይ እንድሕር ኢልና፣ እቲ ሓደ ነቲ ቃል ብእምነት ክወስዶ ከሎ፣ ነቲ ቃል ክኣምኖ ከሎ፣ እቲ ሓደ ግና ነቲ ህይወት ዝህብ ቃል፣ ዝፍውስ ቃል፣ ዝልውጥ ቃል ናብ ውሽጡ ብዘይምእታዉ፣ ብዘይምእማኑ ኣብቲ ቃል ዘሎ በረኸት ክረኽቦ ኣይክእልን እዩ። ስለምንታይ እዮም ጎይታ ኢየሱስ ክርስቶስ ሒዝዎ ዝመጸ ጊፍት፣ ናይ ኣቦ ውህበት፣ ንገዛእ ርእሱ ሂቡ መጺኡ ዘይተቐበሎ፣ ሚስ ገይሮሞ እንድሕር ኢልና፣ ንኢየሱስ ስለ ዘይተቐበልዎ እዩ። ንኢየሱስ ዘይምቕባል እቲ ኢየሱስ ሒዝዎ ዝመጸ በረኸት ብምሉእ ምንጻግ ማለት እዩ። በዚ ኣጋጣሚ እዚ ንኢየሱስ ክርስቶስ ከም ናይ ግሊ መድሓኒኹም ዘይተቐበልኩም፣ በቃ ጴንጤ እንዳበልኩም ትጥንቁሩ ዘለኹም፣ በረኸት ናይ ኢየሱስ ክርስቶስ ኣየሕለፍኩም። ግደፉና ንዓና። ኢየሱስ ክርስቶስ፣ እቲ ኢየሱስ ክርስቶስ ሒዝዎ ዝመጸ ህይወት ምስ ተረፉ ንዕኡ ተቐበልዎ። ንኢየሱስ ክርስቶስ ናብ ህይወትኩም ዓድምዎ። ተኻፈልቲ፣ ተማቐልቲ ዝበረኸት ኩኑ። ናይ ዘለኣለም ህይወት ርኸቡ። ንዓና ኣይትረኣዩ። እቲ ኣብ ውሽጥና ተቐሚጡ ዘሎ መልእኽቲ ተቐበልዎ። ኢየሱስ ጥራይ ዘድሕን። ምናልባት ዘይወሰንኩም ሰባት ኣብ ማእኸልና እንድሕር ኣሊኹም፣ ሎሚ እያ እታ ናይ ምድሓን መዓልቲ። ወስኑ። ስቕ ኢልኩም ዘመንኩም ኣይወዳእ። ቅዱሳን፣ ኣብቲ ቃል ዘሎ በረኸት ዝረኽበና መዓስ እዩ እንድሕር ኢልና፣ እቲ ቃል ኣብ ውሽጥና ምስ ዝሓድር ጥራይ እዩ። ነቲ ቃል ኣምላክ ክንኣምኖ ከለና፣ ክንነብረሉ ከለና ጥራይ እዩ ናይቲ ቃል በረኸት ኣብ ህይወትና ዝግለጽ። ነቲ ቀጺሉ ዝበሎም ነገር እንድሕር ርኢናዮ፣ ምስቲ ክብሎ ዝጸናሕኩ ይሰማማዕ እዩ። ጎይታ ኣብ ቁጽሪ 39 እንታይ ኢልዎም? ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩምሲ ትምርምርዎን ኣለኹም። ንሳተን ከኣ ብዛዕባይ እየን ዝምስክራ። ኣነን እቲ ቃልን ሓደ ኢና እኮ እዩ ዝብሎም ዘሎ። ኣነን እቲ ቃልንሲ ሓደ ኢና። ነቲ ቃል ተቐቢልኩሞ ናይ ዘለኣለም ህይወት ትረኽቡ ኢኹም። ንዓይ ተቐቢልኩም ናይ ዘለኣለም ህይወት ትረኽቡ ኢኹም። ንስኻትኩም ግን ነቲ ቃል ዋላ ኣይተቐበልኩሞን። That's why ህይወት ዘይብልኩም ዝብሎም ዘሎ። ናይ ዘለኣለም ህይወት ዝርከብ ብየሱስ ብምእማን እዩ። ነቲ ቃል ብምእማን እዩ። የሱስ ከኣ ነዚ ከሪኦም ኢሉ እዩ ነዚ ቃል እዚ ተዛሪብዎም ቅዱሳን። ጎይታ የሱስ ኣብዚ እንታይ እዩ ዝብሎም ዘሎ? ነቲ እተንብብዎ ዘለኹም ጽሑፋት እንተ ትኣምንዎ፣ እተን ጽሑፋት ብዛዕባይ ስለ ዝምስክራ ብኣይ ምኣመንኩም ነይርኩም፣ ናይ ዘለኣለም ህይወት እውን ምረኸብኩም ነይርኩም። ንስኻትኩም ግና እቲ ቃል ዝብለኩም ክትገብሩ ኣይትደልዩን። በቲ ተንብብዎ ዘለኹም ቃል ዘይኮነስ ብናይ ሰብ ስርዓት ኢኹም ትመላለሱ ዘለኹም። እዚ ስለ ዝኾነ ኸኣ ክሳዕ እቲ ቃል ዝብለኩም ትገብሩ ናይ ዘለኣለም ህይወት ፈጺምኩም ኣይክትረኽቡን ኢኹም ክብሎም ከሎ ንርኢ። ካብዚ ከምዚ የድሕነና። ኣብ ቁጽሪ 40 የሱስ ዝተዛረቦ ቃል ወሳኒ ቃል እዩ ቅዱሳን። ህይወት ምእንቲ ትረኽቡ ናባይ ክትመጹ ኣይትደልዩን ኢኹም። ድሌት እዩ። ሰባትሲ ናብ ሲኦል ዝኸዱ ዘለዉ ናብ እግዚኣብሔር ክመጹ ድሌት ስለ ዘይብሎም እዩ። እግዚኣብሔር ናይ ዘለኣለም ህይወት ክህቦም ስለ ዘይደለየ ኣይኮነን። ጎይታ የሱስ ክርስቶስ ነዞም ኣንጻሩ ዝኸዱ ዘለዉ፣ ነዞም ክቐትልዎ ዝደልዩ ዘለዉ፣ ነዞም በቃ ድርኪሕቱ እናተኸተሉ በቃ ሰላም ከሊኦሞ ዘለዉ እንታይ ኢልዎም? ህይወት ምእንቲ ትረኽቡ ናባይ ክትመጹ ኣይትደልዩን ኢኹም። ድሌት እዩ፣ ናይ ምውሳን ነገር እዩ። ኩሉ ዝጠፍእ ዘሎ እግዚኣብሔር ክጠፍእ ስለ ዝደለየ ኣይኮነን። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ንኸይጠፍእሲ ንወዱ በጃ ክሳዕ ዝህብ ንዓለም ክንዲ ዝፍቀራ እዩ ዝብል። ኣምላኽ ናይ ዋላ ሓደ ሰብ ጥፍኣት ኣይደሊን እዩ። ባክግራውንድኻ ብዘየገድስ፣ ማንነትካ ብዘየገድስ፣ ከም ፈሪሳውያን ዝኸፍእ የለን። ከም ፈሪሳውያን ንእግዚኣብሔር ዘቆጥዕ ሰብ የለን። ንዓኣቶም ግን ጎይታ የሱስ ክርስቶስ ህይወት ኦፈር ገይርዎም፣ ህይወት እንኩመ ኢልዎም፣ ግን ኣይደለዩን። እግዚኣብሔር ናይ ፍቓድ ኣምላኽ እዩ። ናይ ማንም ፍቓድ ዝጭቁን ኣምላኽ ኣይኮነን። ነፍሲ ወከፍና ተጸቢዩና ክሳብ መወዳእታ፣ ክሳብ ህይወትና ባዕልና ብፍቓድና ንህቦ ተጸቢዩና። ኣይገርመኩምን ቅዱሳን? እታ ኣብ ኣምላኽ እትርከብ፣ እታ ኣነ ጥራሕ ክህባ ዝኽእል ህይወት ክትረኽቡ ናባይ ክትመጹ ኣይትደልዩን ብምባል ነዛ ኣምላኻዊት ህይወት ክደልይዋ ክብህግዋ ኣብዚ ብሓውሲ ተግሳጽ ገይሩ ክዛረቦም ከሎ ኢና ንርኢ። ከምዚ ዓይነት ልቢ ይሃበና ነፍሲ ወከፍና፣ ከምቲ ናይ ጎይታ ነቶም ዘሳግግዎ ህይወት ዝህብ ህይወት ዝቕርበሎም። ዘሳድድዎ እዮም፣ ዝሰጉዎ እዮም፣ ግን ስቲል እንታይ ገይርዎም? ህይወት ኦፈር ክገብሮም ከሎ ንርኢ። እዛ ህይወት እዚኣ ኣምላኻዊት ህይወት እያ። እዛ ህይወት እዚኣ ዘላለማዊት ህይወት እያ። እዛ ህይወት ድማ ኣብቲ ወሃቢ ህይወት ዝኾነ የሱስ እያ ትርከብ። ናብኡ ምስ ንመጽእ፣ ብኡ ምስ ንኣምን ጥራይ እትወሃበና ህይወት እያ። እዛ ህይወት እዚኣ ማርያም ክትህበካ ኣይትኽእልን እያ። ሚካኤል ክህበካ ኣይክእልን እዩ። ገብርኤል ክህበካ ኣይክእልን እዩ። ማንም እቲ ተምልኾ፣ እቲ ትስውዓሉ፣ እቲ ዘመን ህይወትካ ብምሉእ ዝሃብካዮ፣ ማዕተብ ዝሓሰርካሉ ማንም ክህበካ ኣይክእልን እዩ። እዛ ህይወት እዚኣ ኣብ ክርስቶስ ጥራይ። ህይወት ኣብኡ ነበረት እዩ ዝብል። በቃ ህይወት ኣብ ክርስቶስ እያ ዘላ። ህይወት ኢየሱስ እዩ ባዕሉ። እዛ ህይወት እዚኣ ካብኡ ወጻኢ ኣይትርከብን እያ። እዚ ስለ ዝኾነ ኸዓ ኢየሱስ ነዞም ብናይ ሃይማኖት መንፈስ ተኣሲሮም ዘለዉ ኩላቶም ንዑ ናባይ ህይወት ክህበኩም ኢሉ ናይ መወዳእታ ጻውዒት ክገብረሎም ከሎ ንርኢ ዘለና። እዚ ናይ መወዳእታ ጻውዒት ናቶም ነዚኦም ፈሪሳውያን ናይ መወዳእታ ላስት ኮል እዩ። ኣብ 41 ክሳብ 47 ድማ ከምዚ ይብል፣ ኣነ ውዳሴ ሰብ ኣይቅበልን እየ፣ ፍቕሪ ኣምላኽ ከም ዘይብልኩም እፈልጠኩም ኣለኹ። ኣነ ብስም ኣቦይ መጻእኹኹም እሞ ኣይተቐበልኩምንን። ካልእ ብስም ርእሱ እንተመጸ ንዕኡ ክትቅበልዎ ኢኹም። ንስኻትኩም ካብ ንሓድሕድኩም ክብረት እትቀባበሉ፣ ነቲ ካብ ሓደ ኣምላኽ ትርከብ ክብረት ዘይትደልዩ፣ ከመይ ኢልኩም ክትኣምኑ ይኾነልኩም? ኣነ ኣብ ኣቦ ዝኸሰኩም ኣይምሰልኩም። ዝኸሰኩምሲ ኣሎ። ንሱ ኸኣ እቲ ንስኻትኩም ተስፋ ትገብርዎ ሙሴ እዩ። ንሙሴ እንተትኣምንዎስ ንሱ ብዛዕባይ ጽሒፉ ኣሎ እሞ ንዓይ ድማ ምኣመንኩምኒ ነይርኩም። ነተን ጽሑፋት ካብ ዘይትኣምንወን ግና ከመይ ኢልኩም ደኣ ንቓለይ ክትኣምንዎ? ንየሱስ ክርስቶስ ወይ ድማ ንቓሉ ዘይኣመንዎ ስለምንታይ እንድሕር ኢልኩምኒ፣ ንየሱስ ክርስቶስ ስለ ዘይኣመኑ። ነቲ ሰብ ዘይትኣምኖ እንድሕር ኮንካ፣ ካብቲ ሰብ ዝወፅእ ኣፍ፣ ካብቲ ሰብ ዝወፅእ ቃል ክትኣምኖ ኣይትኽእልን ኢኻ። ሄሎ፣ መንፈስ ቅዱስ እዩ ሎሚ እዚ ምግላጻት ብምሉእ ዝለቀልኩም ዘሎ። ኣነ ዝጸሓፍኩዎ ካልእ፣ መንፈስ ቅዱስ ዝዛረቦ ካልእ። ሰሚዕኹም ኣለኹም? ንየሱስ ክርስቶስ ዘይኣመኑ ወይ ድማ ንናይ የሱስ ክርስቶስ ቃል ዘይኣመንዎ ስለምንታይ እንድሕር ኢልና፣ ሽግሮም ምስቲ ቃል ዘይኮነስ ምስ የሱስ እዩ ዘሎ። የሱስ ኣብዚ ነዞም ውዳሴ ሰብ ዝደልዩ ኣገልገልቲ ኣምላኽ ኢና ዝብሉ፣ ግና ከኣ ኣገልገልቲ ገዛእ ርእሶም ዝኾኑ እንታይ እዩ ዝብሎም ዘሎ? ኣነ ውዳሴ ሰብ ክቕበል ኣይነብርን እየ። ንስኻትኩም ነቲ ካብ ሓደ ኣምላኽ እትርከብ ክብረት ዘይትደልዩ፣ ክብረት ሰብ እትደልዩ ሰባት ኢኹም። ኣነ ብስም ኣቦይ፣ ማለት ብስም እቲ ነምልኾ ኣሎና ትብልዎ ኣምላኽ መጻእኹኹም እሞ ኣይተቐበልኩምንን። ዘይተቐበልኩምኒ ምኽንያት ድማ መንገድና በበይኑ ስለ ዝኾነ እዩ። ነቲ ብስም ርእሱ እንተመጸ ንዑ ትቕበልዎ ምኽንያት ድማ ንሱ እውን ከማኻትኩም ስለ ዝኾነ እዩ። ጎይታ የሱስ ኣብዚ እቲ ትኽክለኛ ማንነቶም እዩ ዝነግሮም ዘሎ። ንስኻትኩም ካብ ሓድሕድኩም ክብረት እትቀባበሉ፣ ነታ ካብ ሓደ ኣምላኽ እትርከብ ክብረት ዘይትደልዩ፣ ከመይ ኢልኩም ክትኣምኑ ይኾነልኩም ብምባል ብግልጺ ሰዓብቲ ስርዓት ሰባት ምዃኖም ክዛረቦም ከሎ ኢና ኣብዚ ንሪኦም ዘለና። ኣብቲ የሱስ ዝነበረሉ ዘመን ፈሪሳውያንን ሰዱቃውያንን ነይሮም። ክልቲኦም ጉጅለታት ድማ ዝተፈላለየ እምነት ዘለዎም ጉጅለታት እዮም። ክልቲኦም ጉጅለታት ድማ በተን ሓሙሽተ ናይ ብሉይ ኪዳን መጽሓፍ ዘይኮነ ዝምርሑ ነይሮም። ባዕላቶም ስርዓት ኣቦታት ኢሎም ዝበልዎ ካልኦት ትምህርትታት እዮም ዝስዕቡ ነይሮም። እዚ ስለ ዝኾነ ከኣ እዩ ምስ የሱስ ፈጺሞም ክሰማምዑ ዘይከኣሉ። ዋላ ይገርመኩም እዩ፣ በተን ሙሴ ዝጸሓፈለን ሕግታት ተዝኸዱ ነይሮም እኮ ምስ የሱስ ኣይምስተባኣሱን ነይሮም። እዞም ሰባት ግን ስርዓት ናይ ኣቦታት ዝብልዎ ናይ ባዕሎም ስርዓት ነይሮም፣ ትምህርቲ ናይ ሰባት እዮም ዝስዕቡ ነይሮም። ኣብቲ ሰዓት እቲ ዝተንስኡ መምሃራን ነይሮም፣ ናታቶም ሰዓብቲ እዮም ነይሮም። That's why ምስ የሱስ ጸገም ፈጢሩሎም። እቲ መምሃራኖም ዝመሃርዎምን እቲ የሱስ ክርስቶስ ሂዝዎ ዝመጸ ትምህርትን ምንም ክሰማማዓሎም ኣይከኣለን። የሱስ ኣብ ዝኾነ ኢሉ እዩ ነቲ ንሳቶም ዝምክሕሉ ሙሴ ጠቒስዎ። የሱስ እንታይ ኢልዎም? ኣብ መወዳእታ ኣነ ዘይኮንኩስ እቲ ንስኻትኩም ተስፋ እትገብርዎ ዝለዓለ ክብሪ እትህብዎ ሙሴ ባዕሉ እዩ ዝኸሰኩም። በቲ ሙሴ ዝጸሓፈልኩም ከይድኩም እንተትኾኑ፣ ነቲ ሙሴ ዝጸሓፈልኩም እንተትኣምንዎ ነይርኩም፣ ሙሴ ብዛዕባይ ጽሒፉ ነይሩ እዩ እሞ ብኣይ ምኣመንኩም ነይርኩም። ንስኻትኩም ግና ንሙሴ ኮነ ነቲ ሙሴ ዝጸሓፎ ስለ ዘይትኣምንዎ፣ ንቓለይ እውን ክትኣምንዎ ኣይትኽእሉን ኢኹም ኢሉ እቲ ጸገም ኣበይ ከም ዘሎ ክነግሮም ከሎ ንርኢ። ጸገም ናይዞም ሰባት ኣበይ እዩ እንድሕር ኢልና፣ ሓደ ቃሉ ኣብኦም ፈጺሙ ኣይሓደረን። ብኻልኣይ ደረጃ ድማ እዞም ሰባት ሰዓብቲ ሙሴ ኢና ይበሉ እምበር ንሙሴ ኮነ ነቲ ሙሴ ብዛዕባ ኢየሱስ ዝጸሓፎ ጽሑፍ ፈጺሞም ኣይኣምንዎን እዮም። ነተን ጽሑፋት ስለ ዘይኣመንዎ ነቲ የሱስ ዝበሎም ወይ ዝዛረቦም ቃል ክኣምንዎ ኣይከኣሉን። ስለዚ የሱስ ኣብ ዮሃንስ 5 ካብ 45 47 ከምዚ ኢሎም፣ ኣነ ኣብ ኣቦ ዝኸሰኩም ኣይምሰልኩም። ዝኸሰኩም ኣሎ፣ ንሱ ኸኣ እቲ ንስኻትኩም ተስፋ ትገብርዎ ሙሴ እዩ። ንሙሴ ተተኣምንዎስ ንሱ ብዛዕባይ ጽሒፉ ኣሎ እሞ ንዓይ ድማ ምኣመንኩም ነይርኩም። ነተን ጽሑፋት ካብ ዘይትኣምንወን ግና ከመይ ኢልኩም ደኣ ንቓለይ ክትኣምንዎ ኢሉ ዝበሎም ማለት እዩ። ኩላህና ኣብታ ኣነ ኣብ ኣቦ ዝኸሰኩም ኣይምሰልኩም ዝብል ቃል ክነስምረላ እደሊ ኣለኹ ቅዱሳነይ። ጎይታ ኢየሱስ ኣነ ኣብ ኣቦ ዝኸሰኩም ኣይምሰልኩም ኢሉ ክብሎም ከሎ ሓደ መዓልቲ ፍርዲ ከም ዘሎ እዩ ዝነግሮም ዘሎ። ሰምዑኒ ደለኹም ቅዱሳነይ? ናይ ፍርዲ መዓልቲ ከም ዘላ እዩ ኣብዚ ዘዘኻኽሮም ዘሎ። ጎይታ ኢየሱስ ክርስቶስ ሰቢኽዎም፣ ጎይታ ኢየሱስ ክርስቶስ ምዒድዎም፣ ጎይታ ኢየሱስ ክርስቶስ ገሲጽዎም፣ ጎይታ ኢየሱስ ክርስቶስ ናብ ቃሉ ክምለሱ ነጊርዎም። ምስ ኣበዩ ናይ መወዳእታ ናይ ፍርዲ ቃል ከመሓላልፈሎም ከሎ ኢና ንርኢ ዘለና። ኣብዚ ሓደ መዓልቲ ፍርዲ ከም ዘሎ እዩ ዝነግሮም ዘሎ። ኣነ ኣብ ኣቦ ዝኸሰኩም ኣይምሰልኩም፣ ዝኸሰኩምሲ ኣሎ፣ እንካሰሰሉ መዓልቲ ኣሎ፣ ኣብ ፍርዲ ትቐርብሉ መዓልቲ ኣሎ። ሙሴ ደው ኢሉ ክማጎተኩም እዩ። ኣነ ዶ ከምዚ ምሂረኩም እየ፣ ኣነ ዶ ከምዚ ጽሒፈልኩም እየ ክብለኩም እዩ ዝብሎም ዘሎ። ጎይታ የሱስ ክርስቶስ ኣብዚ እንታይ እዩ ዝብሎም ዘሎ? ሓደ መዓልቲ ፍርዲ ከም ዘሎ እዩ ዝነግሮም ዘሎ። ካልኣይ ድማ ኣብቲ መዓልቲ ፍርዲ ድማ ነፍሲ ወከፍና ኣብ ቅድሚ ኣቦን የሱስን ንፍርዲ ደው ከም እንብልን ነፍሲ ወከፍና ድማ ከከም ግብርና ከም እንፍደ እዩ የሱስ ኣብዚ ዝነግረና ዘሎ። ከሳስን ተኸሳስን እንድሕሪ ኣለዉ፣ ቅዱሳን ጽቡቅ ጌርኩም ስምዑኒ፣ ከሳስን ተኸሳስን እንድሕር ኣለዉ ፈራዲ ድማ ኣሎ ማለት እዩ። ሓቀይ ዶ? ስለዚ ከኣ እዩ የሱስ ነዞም ዘሳድድዎን ክቐትልዎን ዝደልዩ ዝነበሩ ኣይሁድ፣ እቲ ተስፋ ትገብርዎ ሙሴ ክጣበቐልና እዩ፣ ክማጎተልና ኢልኩም ተስፋ ትገብርዎ ሙሴ፣ ንሱ ኖን ክጣበቐልኩም፣ ኖን ክማጎተልኩም፣ መሊሱ ንሱ ኣብ ቅድሚ ኣቦ ክኸሰኩም ኢልዎም። ብጣዕሚ ኣነ ነዚ ቃል እዚ እንተዝሰምዕ፣ ኣነ ኣብ ውሽጢ ኣይሁድ ተዝኸውን ቀልጢፈ ምተመለስኩ ነይረ። ስምዑኒ፣ ዝጣበቐልካ የለን እኮ እዩ ዝብሎም ዘሎ። ዝማጎተልኩም የለን። እቲ ክማጎተልና ክጣበቐልና ኢልኩም ተስፋ ትገብርዎ ሙሴ ባዕሉ ደው ኢሉ ክኸሰኩም ኢሉ። እዚ ዘረባ ነቶም ናይ ሙሴ ደቀ መዝሙር ኢና ዝብሉ፣ ኣብ ሙሴ ትምክሕቲ ዘለዎም፣ ኣብ ሙሴ ተስፋ ዝገብሩ ብምልኦም ዘሰንብድ ዘረባ እዩ። የሱስ ኣብዚ ብግልጺ እንታይ እዩ ዝብሎም ዘሎ? ኣቱም ንሙሴ ተስፋ ትገብሩ ኩልኹም ስምዑኒ። ሙሴ ሕግን ስርዓትን ጥራይ ዘይኮነስ ብዛዕባይ እንኮላይ ጽሒፉልኩም እዩ። ስለዚ ነቲ ንሱ ዝጸሓፈልኩም ብዘይምእማንኩም በዚ ነገር እዚ ባዕሉ ሙሴ ደው ኢሉ ክኸሰኩም እዩ። ብዘይ ጠበቓ ኣብ ቅድሚ መንበር ፍርዲ ደው ክትብሉ ኢኹም። እቲ ትኣምኑሉ ሙሴ ዝበለኩም ብዘይምእማንኩም ድማ ንዘለኣለም ካብ ሙሴን ካባይ ንዘለኣለም ክትፈላለዩ ኢኹም ክብሎም ከሎ ንርኢ። ኣብዚ እነጽንዖ ዘለና ክፍሊ ኣብ ዮሃንስ 5:24 የሱስ እንታይ ኢሉ ነይሩ? እቲ ንቓለይ ዝሰምዕን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ። ኣሜን። ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ ብሓቂ እብለኩም ኣለኹ ኢሉ። የሱስ ኣብዚ እምበኣር እንታይ እዩ ዝብሎም ዘሎ? ነዚ ዝነገረኩኹም ዘለኹ፣ ዝነግረኩም ዘለኹ መታን ካብ ናይ ዘለኣለም ጥፍኣት ናብ ናይ ዘለኣለም ህይወት መታን ክትሰጋገሩ እዩ። እዚ ዝነግረኩም ዘለኹ ሲ መታን ከይትጠፍኡ እዩ። እዚ ዝነግረኩም ዘለኹ ካብ ናይ ዘለኣለም ጥፍኣት፣ ካብቲ ንሰይጣንን ንጭፍርኡን ዝተዳለወ ቀላይ ሓዊ ክትመልቁ ኢለ ብግልጺ ዝነግረኩም ዘለኹ። ፍርዲ ኣሎ። ክሳብኡ ኣይንባጻሕ። ሕጂ ብቓለይ እመኑ፣ ብኣይ እመኑ እሞ ካብ ፍርዲ ኣምልጡ። ኣብ መወዳእታ ተስፋ የለን። ኣብ መወዳእታ ዕድል የለን። ሕጂ እያ እታ ናይ ምድሓን፣ ሕጂ እያ እታ ናይ ምምላቕ ሰዓት እዩ ዝብሎም ዘሎ። ነዚ ዝሃብኩኹም ዕድል እንተተጠቀምኩምሉ ሰናይ፣ እንተዘይተጠቀምኩምሉ ድማ ኣብ መዓልቲ ፍርዲ የራኽበና እዩ ዝብሎም ዘሎ። እግዚኣብሔር ንነፍሲ ወከፍና ምስትውዓል ይሃበና። ንቓል ኣምላኽ ሰሚዕና ከምቲ ቃል ዝብለና ክንገብር። ጎይታ የሱስ ክርስቶስ ብነገር ኩሉ ይባርኩም፣ ጸግኡ የብዝሓልኩም። ኩላትና ኣእዳውና ነልዕል እሞ ጸሊና ክንውድእ ኢና።